ፍቅሪ ዘይብሉ ህይወታይ ትርጉም ኣለዎ መጃግረ እዚኣ ተረድአልና ኣነ ድነት ፍቅሪ ዘይደልዩ ኮይነ እሞ ፍቅሪ ዝድረአክ እንተደኣ ኮይኑ ፍቅሪ እኳ ሓንሳብ እያ ንሳ ከዓ ምስ መክሰብ ሒዛትኒያ ብካልእ ጓል ክትካኢልኪ ትሕሰብ እዮ ድሓንበል በስማ ኣም ወልዲ መንፈስ ቅዱስ ኢልና ቡና ንስተ ድሓኒ ወላ ሓንቲ ኮንኩን ተዕርፍ የደለ ክድቅሶ ሓረ ደቅሲ ኣነ ኮ ክትድቅሲ ክትዕርፍ ኢለየ ካበይ ክኣለየ ክመፅ ዋ ሰላም እንታይ ከ ዓሰርተ ግዜ ካበይ መፅ ከምዚ ገይር እናበልክ ንዓይ ፀቕ ትፈጥርለይ ዘለኺ ንዓይ ክትብለ ካብ ደገ ስለዝመፀኺ ድሌታት ይገዲፈ ብድሌታት ክኩጓዓዝ ስለልዩ ንለኺ ዳዕባ ጉዳይ ኣነ ከዓ ጓለይ ሂወታ ክፅበቕ ምዕንቲ ኣብ ዓዳይ ክነብር እንዳደለኹ ግዜ ኣወጥ ብሽምሮ ዘነ ተፀዊዓ ክትኮርዕ ስለዘይ ትኽእልካ ብሽም ምሳይ ሕወያ ፀውዒ ኣነስ ኣበይ እዩ እዚ ትንዓኽ ዝመስለኪ ንሳ ግን ይንፋዕ ይሕመቕ ሓቀኛ ባ ክትፈልጥ ከይከብደኪ ኣብ ሕቶናይ ምንባር ከይከብደኪ